በስራሕ ምክንያትም ተራኺቦም ሓሙሽተ ኣወዳት ኣብ መንጎኦም ሓንቲ ጓል ብድምር ሽዱሽተ እቶም ኣወዳት ነናቶም ባሕረት እኳ እንተሓልዎም ኣብ ቅድሚ እታ ጓል ግን ክበጽሑ ከለዉ ሓደ ዓይነት ምንቅስቓሳት እዮም ዝገብሩ ንምሳጥ ማለት እዩ። ብጀካ እቲ ሓደ ወዲ ገዲፍኩም ንሱ ወዲ ይኹን ጓል ሓብታም ይኹን ድኻም ዓብይ ይኹን ንእሽተይ ንኹሉ ብማዕረ ዝጥምት ብማዕረ ክበሃል ከሎ ዘዝግብኦን ክብሪ እንዳሕበግና ምእንቲ ከፈቶ ኢሉ ላክበጥ ዝብል ማለት እዩ። ኣብ ክብረቱ ዝመፁ ናይ ፈቱን ኣይፃረን ድማ እዩ። ንምንታይ ሓውዝ ይኹን መስመር ምዝሓልፍ ኣብ ኣፍዩ እቲ ክበሃል ዝግብኦ ዝብል ብኣጉኡኻ ነገራት ከይስዓረረ ከሎ የመዓራር እዩ። ዝኾነ ሰብ ንክብረቱ ምዝግሕስ ምናልባት ሓደ ክልተ ግዜ እድል ይሕቦም ይኸውን እምበር ካብኡ እንተኸይዱ ንድሕሪት ቆልሕ ኣይብልን እዩ። እዚ ክበሃል ከሎ ግና ንሱን ክብረቱ ሓልዩ ዝኸይድ ኣብ ዘይድሊ ነገር ጠብለቕለቕ ኣይብልን እዩ። ዘምፅኦ ጉዳይ ጥራሕ እዩ ዝገብር። ከም ሰብ ይዛረብ ግን ድማ ፅኢሉ ኣይኮነን ኣፉ ዝኸፍት መዓስን ኣበይን እንታይ ከም ዝብል ፅቡቅ ጌሩ ዝፈልጥ ግን ድማ ፅባሕላይ ካብ ምዝራብ ዝያዳ ምስማዕ ይፈቱ። ኣብ ምስማዕ መክሰብ ከም ዘሎ ዝተረድእ ንሱ ጥራሕ ዝመስል ንግዚኡ ዝተዋሕቦም ገዛ 6 መደቀሲ ክፍሊ ዘሎ ኣብ ገዛ እዩ። ስርሖም ወዲኦም ምሸት ምስ ተራኸቡ ቅድሚ ምድቃሶም ተኣኪቦም ይዕሉ ይፃወቱን። ዝበዝሐ ዕላል ግን መነታ ጓል ኣንስተይቲ ይምስጣይ ዝምስል ብጀካ ተስቕባሕላይ ወዲ እቶም ዝተረፉ ኣብ ውድድር ዝኣትዮም ዝመስሉ ዝያዳ ዝተዛረበ ዝያዳ ይእወት ዝተባሃል እንክመስሉ ዘሎን ዘየለን ይለፍፉ ነበሩ። ኣብ ውሽጢ ሓፂር ግዜ ድማ ዋላ ውልቃይ ሚስጥራቶም ከይተረፈ ዘርዘሩ እንተኾነ ንሳ ናቶም ዘረባ ጉዳይ ነበረን። ጉዳያ እንታይ ኮይኑ ዘይዛረብ ዝብል ኣተሓሳስባ ኣብ ሓንጎላ ምዝዋር ካብ ዝጅምር መዓልታት ሓሊፍ እዩ። ስቕባሕላይ ወዲ እንተደልዩ ጥራሕ እዩ ዝዛረብ ይስሐቕ ይፃወት ድማ ግና ከምቶም ካልኦት ኣይኮነን። ክብረቱን ሚዛኑ ብዝሓሎ መንገዲ ኣወዳት ክውንኖ ኣብ ሕልኽ ዝኣትዩ ዝመስሉ ሓንሳብ ብውልቃ ቤና ክረኽባ ይደልዩ። ገሊኦም ድማ ሕያው ከይተረፈ ክማልኡላ ጀመሩ። ግንከ ወይ ከም ክንዲ ንሳቶም ዝደኸሙ እቲ ስቕባሕላይ ዝያዳኦም ኣቓልዎ ረኸበም። ከምኡ ደልዩ ኣይኮነን ዝብል በቃ ካብ ቀደሙ ኣካይዱ ንሱ እዩ። ግዲ ሓቂ ዋላ እኳ መጀመርታ በቲ ስቕቱ ይከብዶም ስለ ዝኾነ ይፈርሕዎ ወይ ይፀልኦ እንተኾኑ ድሕሪ ቁርብ ግዜ ግና ኣብ ዝኸደ ቦታ ዝፍቶ ንሱ እዩ። እንታይ ኮይኑ ንሳቶም እንዳተገደሱለይ ንሱ ዘይግደስለይ ክትብል ዝጀመረት ጓል ከይተረድኣ ኣብቲ ገዛ ካልኦት ኣወዳት ከም ዘሎ ረሲኣ ብዛዕባ ጥራሕ ከተሓስብ ጀመረት። ድራር ኣብቲ ገዛ ክድረሩ እንተኮይኖም ንሱ ካይመፀ ዝኾነ ናብታ ምግቢ ክቐርብ ዘይሕሰብ ኮነም። ንምንታይ ሰዓት ሓደ ናይ ለይቲ ዘይኮን ወይ ፅበዩ ኣቕሉ ዝፀወ ድማ እንተደልዩ ደጊኡ ከይዱ ይድረር ኣይኮነን ድማ ኣምፂኡ ይድቅስ። ንሱ ካይመፀ ገና ናብቲ ምግቢ ገፁ ዝቐርብ የለን። ብኡ ኣቢሎም ክፀልኦ ጀመሩ። ካብቲ ገዛ እውን ተሓቢሮም ከውፅዎ ተማከርሞም። ናይ ድኣ ትፈትዎ ናይ ክሳድ ወርቂ ነብሳ ክትሕፀብ ከላም ኣብቲ መሕፀብ ነብሲ ረኺቦም ኣብ መደቀሲ ክፍሊ መስሓቢ ኮመዲኖ ኣቐመጥዎም። ኣብ ሂወታ ዘፅላዓ ሰብ እንተሎ ዝሰርቕ ሰብ እዩ። ነዚ ድማ ኣፀቢቖም ይፈልጡ እዮም። ክንዲ ዝኾነ እዮም ከዓ ከምኡ ገይሮም። እታ ናይ ክሳድ ወርቂ ድማ ናይ ኣዲኣ መዘከርታ እዮም። ኣዲኣ ስለ ዝመተት ብፍቕሪያ ትፈትዋም። ነብሳ ስኽፍክፍ ስለ ዝበላ ክሳዳ ምስ ዳሕሰሰት ነታ ወርቂ ሰንሰለት ክትረኽባ ይከኣለትን። ነቲ ኣራት ምሸት ምድሪ ፋሕብትን ይእትውትሉ። ምልእቲ ክፍሊ ሓንቲ ኮካ የተረፈት ፈተሸት። ናብ መሕፀቢ ነብሲ ሳሎን ክሽነ ተዛውረት ወይ ከም ክትሕፀብ ኢላ ከም ዝውፀታ ስለዝተዘከራ ነቶም 5 ኣወዳት ብኣውያት ናብ ሳሎን ኣከበቶም። መጀመርታ ነብሳ ኣረጋጊኣ ወርቂ ዝረኣይ ክትብል ብትሕትና ሓተተት። የግዳስ ኩሎም ንሕና ይረኣናን በሉ። ፀኒሓ ክትኣገርግር ስለ ዝጀመረት ሓደ ካብቶም ዝተማኸሩ ፈትሽና ምእንታ ልብኸ ክረጋኣል ክብል ሓሳብ ኣቕረበም። ኩሎም ነቲ ሓሳብ ደገፍዎ። በብሓደ ፈቲሻ ኣብ ናይቲ ባህላዊ ክፍሊ በፅሐት እሞ ክትፍትሽ ጀመረት። ንዝረኣያቶ ነገር ምእማን ስለ ዝተፀገመት ንሱን ኣብ ኣግርሞት ከሎ ብፅፍኢት ክሳብ ስግር ገዛ ድምፂ ዝስማዕ ኣላደደቶም። የማናይ ምእግርቱ ስምብራት ኣፃብዕታ ሒዙ ተረፈም። ብጣዕሚ ማርማር ዘብል ፅፍኢት እኳ እንተነበረ
የግዳስ እቲ ወርቂ ኣብቲ ክፍሉ ይጸንሕ ኢሉ ስለዚ ሓሰበ ተደንፂኡ ስለ ዝነበረም ግዳይ ገበረሉን። ከምዚ ኣይፅበይከን ነይረ፣ ከምዚ ኣይትመስልን ነይርካ። ስቕታኻ ነዚ ኣታ ምስ ሰሪሕካ ተኣቱ ኣለኻ እምበኣር ስቕታኻ ንሰርቂ ኢኻ ትጥቀመሉ። ኣብ ሂወተይ ዝጸልእ ሰብ ድማ ሰራቕ እዩ። ካብ ድሕሪ ሕጂ ከይትረአየኒ ከማን ፖሊስ ፀውኤ ከይኣሰርካ ከለኹ ሰላሒልካ ካብዚ ገዛ ውፃእ እንዳጓዓበአት ናብ ክፍላ ከደት። እቶም ዝተረፉ ኣወዳቱን ድሕል ኣቢሎሞም ዕላምኦም ስለ ዝበቆም እንዳተሓገሱ ነናብ ክፍሎም ኣበሉ። ንሱን ብሕዙ መንፈስ ለይቲ ምድሪ ክዳውንቱ ጠራሪፉ ካብቲ ገዛ ን15 ደቂቕ ብእግሪ ኣብ ዘላ ሆቴል ከይዱ መደቀሲ ክፍሊ ሓዘ። ኣብቲ ገዛ ድማ 4 ኣወዳትን ሓንቲ ጓል ኣንስተይቲ ተረፉ። መሳርሕቲ ስለ ዝኾኑ ኣብ ስራሕ ይራኸቡ እዮም። እንተኾነ ብክፉእ ዓይነት ጣዕሚታት ተሓልፍ እምበር ሰላም ክትብልስ ኣይተረኣየትን። ሓቂው ኢሉ ሓዲሩ ምእንቲ ርእሱ ክብል ስለ ዝወፅእ ብምባል ከረዳእ ኣይፈተነን። ከረዳእ እንተዝብል ክትርድእ ኣይኮነትን። ብዓይና ኣብቲ መደቀሲ ክፍሉ ንብረታ ርያ ዝረኸበት እንተኾነ ባዶነት ክስምዓ ጀመረ። ቀትሪ ዋላካ ትርእዮ እንተኾነት ምሸት ግና ንሱ ናብ ሆቴል ንሳ ድማ ናብቲ ገዛ ስለ ዝኾነ መንገዶም ብናፍቆት ተሰቃየት። ወይ ወዲ ርሒቁልና ኢሎም ሰላም ክረኽቡ ዝሓሰቡ ኣወዳት ግና በንጻሩ ኾነም መግቢ ክትሰርሓሎም ዘይሕሰብ ዕላል የለገለም። ካብ ክፍላ ምውፃእ ኣቤት ምሸት ብስሓቅ ትምላእ ዝነበረት ቤቶም ከትከት በለት። ጸኒሖምን ነንሕዶም ክዋኣሱ ስለ ዝጀመሩ 4 ኣወዳት ኣብ መንጎኦም ሓዊ ኣተወም። ብሓደ ናይ ኣስቤዛ ኣዋፂኦም ዝምገቡ ዝነበሩ ሰባት መማኣዶም ፈለዩ። እቲ ፍሪጅም ንኩሎም ብሓደ ዝብፅሕ ዝነበረ ነናይ ውልቆም ቦታ ፈለዩሉ። ኣብ ሓደ ገዛ እንዳተቐመጡ ይራገፁ ሰላሙ ዘይሕሰብ እዩ። ካብ ስራሕ ተፈዲሶም ዝብላዕ እንተሎ በሊኦም ነናብ ክፍሎም ይኣቱ ንፅባሕትኻ ከማ ኢሎም ናብ ስርሖም ይኸዱ። ንሳሞ ካልእ ሲትረፍ ቀትሪ ገጹ ስለ ትርእዮ እንተተረጋግአት ምሸት ግና በቃ ደዊልኪ ኣልዮ እንዳበላ ውሽጢ ኣሸግረ ግና እንታይ ኢላ ዘረባ ክጅምረሉ በኣላ ኣይትርአን ኢላ ዘፋኖቶ እንታይ ከም ትገብር ኣላ ፀይባ ተዋጠረት። በቃ ተጨነቐት። ንሱ ብወገኑ ዝኾነ ተገዳስነት ኣይረአየን። ኣፅያቶ ብዘይገበሮ ወንጀላቶ ከም ዘይገበሮ እንዳፈለጠ ከሎ በቃ በታ ካብታ ገዛ ዝወፀም ሂወቱ ኣብ ምምራሕዩ ኣድሒቡ ንሳሞ ዝገደደ። ብፍላይ ምስ ዝኾነት ጓል ከዕልል ምስ ትርእዮ ከይድኪ ብጨጉራ መንጭጭቂ ገፃ ብፅፍረኺ ብሓንጭርያ እንዳበለ ውሽጢ ይሕውፅም። በቃ ብነፍሲ ወከፍ ምስ ዝኾነት ጓል ከዕልል ዝረኣየትሉ ብቐኒጣ እንዳበለ ተረበፀት። ሰላም ክትብሎ ከም ብሓድሽ ክትዕሎ ተመነየት። ብሓገት በቃ ኣብ ክትወፅኦ ዘይትክእል ፍቕሪ ጣሓለት። ልባ ጎቲትካ ኣምፅዮ እንዳበለ ኣሸገረም። ከይዳ ሰላም ክትብሎ ዘረባ ክትጅምረሉን ካብ ሓደ ብዙሕ ግዜ ፈተነት ግና ደፍረ ስለ ዝሰኣነት ክሰልጥ ኣይከኣለን። ኣብ ሕቁ በፂሓ ደጋጊማን ስኣን ደፍረታ ተመልሰት። ሓደ መዓልቲ ግና ሓደ ወዲ ገዝኣ ዝናስሖ ነገር ኣለኒ ክብል ቤና ረኸባም። ንስምዐቱ ክትኣምን ስለ ዝተፀገመት ኣታ እንታይ ክትረኽቡ እንዳበለት ጫማኣ እኳ ከይገበረት ምስ ቢጃምኣ ጥራሕ እግራም ናብቲ ወዲ ሆቴል ሒዙሉ ዝነበረ ኣምርሐት። ምናልባት ገሊኦም ተፀሊላዳ ይብልዋ ነይሮም ይኾኑ ግና ከምኡ እንተብሉን ኣይተሓሰለምን እዩ። ብፍቅሪ ወ ተፀሊላ ኣበድበድ ኢልያም ቁፅሪ ክንደይ ከም ዘሎ ሓቲታ ናብቲ ክፍሉ ከይዳ መዓፆ ኳሕኩሐት። ስስተ ኣዝዩ ስለ ዝነበረ ኣሳሳይ ስለ ዝመሰለቶ መጻኹ እንዳበለ መዓፆ ምስ ከፈተ ዘሊላ ክትጥምጠሙ ሓደ ኾነም። እንታይ ኮይና እንዳበለ ካብ ነብሱ ኣልዩ ካብ ፅፍሪ እግራ ክሳብ ፀጉሪ ርእሳ ተኣዘበ። ጥራሕ እግራያ ተገዛ ሓለክ ንሱ ጥራሕ እግራ ምምፃእ እንዳገረሞም ዘረባ ከየብዝሐ ሸበጡ ኣውፅኡ ድን ኢሉ ኣብ እግራ በብሓደ ሓፍ እንዳበለ ገበረም። ንብኣታ ግና ጥብጥብ ኢሉ ንርእሱ የተርክሶ ነበረም። እንትርፎ ንብኣት ክትዛረባ ኣይከኣለትን። ተማዊታ ኣይተሓዘለይ ትብል ቃል ኣውፅአት እሞ መሊሳውን ተሓቂፋቶ ብየማና ኢዳ ኣፍ ልቡ እንዳሓረመት ብኸያታ ቀፀለት። ክትዛረብ እንተበለት ሕጅም ቤን በቃ ቃል ሙፃኣበያ ትብከይሉስ በላ። ድሕሪ ናይ ገለ ደቂቕ ግና ካብ ጅብኡ ሶፍት ኣውፅኡ ክትረጋጋእ ብምንጋር ኣብቲ ዓራት ኮፍ ኣበለም። ትማዊታ ነብሳ ኣረጋጊኣ ስለቲ ብዘይወኣሎ ከም ሰራቂ ሓሲባ ካብቲ ገዛ ከም ዝወፅእ ዝገበረት
ኩሉ ዘጋጠመ ነጊራ ተዳፊኣ ይቕሪ ተሓተተት ፀገም ይብሉ ንስኺ ደኣ እንታይ ጌርኪ መንገዲ ሓቂ ኩሉ ግዜ ሓቂ ድማ ምእንተ ርእሳ ክትብል ጊዜኣ ሓልያ ደበቅ ክትብል እያ ኢላ ድማ ስለዚ ድሓ ናይ ተሸገሪ ይቕረ ይኹንኪ ሕጂ ግዳ ኪዲ መሲ ጃኬቱ ደሪቡ ክስደደለየ ፈፂማ ካብቲ ክፍሊ ክትወፅእ ፈቃደኛ ኣይኮነትን ፈተወኒ ፅልኣኒ ብድለየ ክሓሰቦ በቃ ፈቴካ ኣለኹ ርግፀኛ ይጓል ፈቴካ ስለ ዝበለትካ ብካልእ መንገዲ ከምዘይ ጥምቶ እንዳበለት ዓይኑ ጠመተት ምስ ደቂ ኣንስትዮ ዘበኣሶ ነገር ተሎ ስኢለን የፍቅረኦ ስለ ዝኾና ዘይርድአን ምዃኑ እዩ ንሱ መፍቃሪቱ ሸይጡ በልዒወይ ፈፂሙ ናይ ፍቅሪ ስምዒት ተሰሚዕዎ ኣይፈልጥን ሓንቲ ኣፍቃሪት ነያቱ ኣብኡ እንከለዉ ዝተላመዱ የፍቅረኪ ከይተባሓሉ ፍቁራት ዝኾኑ ማለት እዩ ካብ ሂወቱ ርሒቓ ምስ ከደት ብኡ ጌር ግድብ ፍቅሪ እውን ካብ ውሽጡ ጣፍኡ ኮይኑ ፍቅሪ ክብሉ ከሎ ፍቅሪ ተሰሚዑ ኣይፈልጥን ንዝኾነት ጓል ኣንስተይቲ ናይ ምጉዳእ እውን መደብ የብሉን ንዝኾነት ጓል እውን ጊዜኣ ብከንቱ ከጥፍኣላ ኣይደለን እዩ በኣለን ድማ ጠቢቐን ኣፍቂረን በኣለን ከምዘይኹን ምስ ፈልጣ ዘርሕቐም ነዚያ እውን ኣየፍቅራን እዩ ተፍቅረንያ ኢሉ እውን ኣይገመትን ግና እጫትን ካልኦት ኣዋል ስለ ዝገጠሞም ደንገጸላ ልባ ክሰብሮ ስለ ዘደለየ ሕጂ እዋኑ ኣይኮነን ኪዲ ካልእ ጊዜ ክንዘራረበሉ ኢና ኢሉ ክዳን ደሪቡ ሰደዳ ግና የፋንዋን ካልእ ሲትረፍ ክትዛረቡ ዕድል ስለ ዝረኸበት ብጣዕሚ ተሓጒሳ ክትሰራስር ሓደረት ነፅባሒቱ ዋላውካ ገጾም ክትርኢ ድሌት እንተዘይነበራ ግና ቁርሲ ሰሪሓ ንኩሎም ደገዝ ዓደመቶም እንታይ ደኣ ተረኺቡ ኢሎም ኩሎም ናብቲ መኣዲ ተኣከቡ እቲ ዝነገራ ወዲ ሚስጥር ከም ዘምለቐ ሓቢሩ ይቕሬታ ክሓቱ ነገሮም ኣብዛ ፀፍሮም ክኣቱ እንዳደልዩ ይቕሬታ ሓተቱ ይቕሬታ ድማ ግብረትሎም ግና ስኢላ ዘይኮነት ነቲ ካብቲ ገዛ ዝወፅ ወዲ ናብቲ ገዛ ዝመልሶ እንተኮይኖም እዮም ብሓጎስ ኩሎም ሓራይ በሉ ፋሕፋሕ ኢሎም ዝነበሩ ኣወዳት መሊሶም ተጠራንፎም ብሓደ ሰሚሮም ክመልስዎ ፃሩ ንሱ ግዳ ኣቕበፀ ንሱ እምቢ ኣብ ዝበለሉ ግዜ ድማ ንሳ ብፍቅሪ ኣይበላ ኣይስተ ኮይና ካብ ስራሕ ክተበኩር ጀመረት ነዚኣ ፍሉይ ፍቅሪ ፅቡቅ ገይሩ ሰርሒላ ኣወዳት ደጋጊሞም ለመንዎ ብሰንኪ ዛጓል ምስ ትሞት ተሓታቲኻ ካልእ ሲትረፍ ክሳብ ተሓዊ ንኣ ተመለስ በልዎም ካይፈተወ መውድኣቱ ኣብቲ ገዛ ኣተወ ሕልፊ ካልኦት ድማ ክከናኸና ጀመረ ሓዚሉ ናብ መሕፀቢ ነብሲ የብፅሓ ክሳብ ክዳውንታ ከይተረፈ ክቅይረላ ጀመረ ብጣዕሚ ተኻኢለያ ቀስ እንዳበለት ግና ኣቕማ ክትኣኻኽብን ናብ ጥዕና ክትምለስ ጀመረት ናታ ናብ ጥዕና ምምላስ ጥራሕ ግና ኣይኮነን ንሱ ክከናኸና ምስ ጀመረ ብድንጋፀ ጀሚሩ ናብ ፍትወት ሰጊሩ ስለ ዘፍቅራ የፍቅረኪ ኣብ ዝበለላ መዓልቲ ድማ ፅቡቅ ጌራ ሓወየት እሞ መወዳእትኡስ ፍቁራት ኮኑ